ሬድዮ ኤረና ናጻ ድምፂ ኤርትራውያን ሕዙ ሰላምተና ተቐበሉ ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኽበርኩም ሰማዕትና ናይ ሎም ሶኒ 14 ሕዳር 2022 ዜና እንሆ ፈለማ ኣርእስታቱ ኣብ ኤርትራ ኣብ ዝተፈላለየ ሆስፒታላት ክእለይ ዝጸንሑ ውግኣት ወተሃደራት ኢትዮጵያ ናብ ዓዶም ተፋንዮም ፕሬዚደንት ሶማል ናብ ኤርትራ ቀዳማይ ሚኒስተር ድማ ናብ ጅቡቲ ዑደት ኣካይዶም ላዕለዋይ ኮሚሽነር ሕቡራት ሃገራት ንሰብኣዊ መሰላት ንመጀመርያ እዋኑ ናብ ሱዳን በፂሑ ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኣብ ኤርትራ ኣብ ዝተፈላለየ ሆስፒታላት ክእለይ ዝጸንሑ ኢትዮጵያውያን ወተሃደራት ብነፈርቲ መንገዲ ኣየር ኢትዮጵያ ናብ ዓዶም ተፋንዮም እቶም ኣባረንቱ ተሰነይ ከረን ኣስመራን ዓሰብን ኣብ ዝርከብ ሆስፒታላትን ግዝያዊ መእለይ ውግኣትን ክሕከሙ ዝጸንሑ ኢትዮጵያውያን ወተሃደራት በብእዋኑ ናብ ዓዶም ከም ዝተፋነው ዝሓበሩ ነዚ ሓበሬታ ዝለኣኹ ምንጭታት ኤረና ብክልተ ሕዳር ድማ ከቢድ መውጋእቲ ዘለዎም 10 ካብኣቶም ኣብ ሰዓታት ናይ ምሸት ብነፋሪት መንገዲ ኣየር ኢትዮጵያ ናብ ኣዲስ ኣበባ ከም ዝገዓዙ ሓቢሮም ኣብ ክልል ትግራይ ዳግም ተወሊዑን ልዕሊ 2 ወርሕ ኣብ ዝቐጸለ ኩናት ዝተወቁ ኣማይት ወተሃደራት ኤርትራን ኢትዮጵያን ብሓባር ኣብ ሆስፒታላት ኤርትራ ይእለዩ ከም ዘለዉ ክሕበር ጸኒሑ ኣብ ርእሲ እዚ መንግስቲ ኤርትራ ፎኪስ ጉድኣት ንዝበጽሖም ወተሃደራት ኤርትራን ኢትዮጵያን ዝእለይሉ ግዝያዊ ማእከላት ኣብ ዝተፈላለየ ከባቢታት ተቂሙ ከም ዘሎ እቶም ምንጭታት ኣረጋጊጾም ኣብቲ ኩናት ንዝተወቁ ወተሃደራት ኤርትራን ኢትዮጵያን ንምሕካም ኣብ ዝካየድ ዘሎ መስርሕ ብዝሒ ደም ስለ ዘድለየ ብሃገር ደረጃ ደም ናይ ምልጋስ ወፍሪ ክካየድ ከም ዝጸንሐን ይቕጽል ከም ዘሎን እቲ ናብ ሬድዮ ኤረና ዝተለኣከ ሓበሬታ ኣፍሊጡ ፕሬዚደንት ሶማል ሓሰን ሼክ ማሕሙድ ኣብ ምምላስቶም ካብ 2019 ኣትሒዞም ኣብ ኤርትራ ተዓጊቶም ዝርከቡ 15,000 ወተሃደራት ሃገሩ ንምዝታይ ኣብ ኤርትራ ናይ 3 መዓልታት ዑደት ኣካይዱ እቲ ፕሬዚደንት ካብ 10 ሕዳር ኣትሒዙ ኣብ ኤርትራ ብጸንሓሉ ብፕሬዚደንት ኢሳያስ ተሰኒዩ ኣብ ሓይልታት ምድሪ ኣየርን ባሕርን ይስልጥኑ ኣለውን ዝተባህሉ ሶማላውያን በፂሑ ፕሬዚደንት ሓሰን ኣብ ወርሒ መስከረም ናብ ኣሜሪካ ብዘካየዶ ምብጻሕ ኣብ ሶማል ተፈጢሩ ብሰንኪ ዘሎ ፖለቲካዊ ምክፍፋል ፕሬዚደንት ኢሳያስ ነቶም ሶማላውያን ወተሃደራት ናብ ዓዶም ክሰዶም ፈቃደኛ ከም ዘይኮነዩ ኣመልኪቱ ኣሜሪካ ኣብ ምምላስቶም ኣብ ኤርትራ ተዓጊቶም ዘለዉ ሶማላውያን ክተሓባብሮ ድማ ብወግዓ ሓቲቱ ኣብ 23 ጉንበት 2022 ስልጣን ዝተረከበ ፕሬዚደንት ሓሰን ነቶም ንልዕሊ 3 ዓመታት ተዓጊቶም ዘለዉ ወተሃደራት ሃገሩ ንምምላስ ዝዓለመ መደብ ሒዙ ናብ ኤርትራ ክበጽሕ ኣብ 5 ወርሕ ንኻልኣይ እዋን እዩ ኣብዚ እዋን እዚ ወለድቶም ወተሃደራት እቲ ፕሬዚደንት ኣብ ስልጣን ክመጽእ እንከሎ ዝኣተዎ መብጽዓ ምምላስቶም ወተሃደራት ክትግበር እንተዘይክኢሉ ሰፊሕ ናይ ተቃውሞ ሰልፊ ክውድቡ ምዃኖም የጠንቅቑ እዚ ከምዚ ኢሉ እንከሎ ቀዳማይ ሚኒስተር ሶማል ሃምዛ ዓብዲ ባረ ኣብ ጅቡቲ ናይ 3 መዓልታት ወግዓዊ ናይ ስራሕ ምብጻሕ ኣካይዱ እቲ ቀዳማይ ሚኒስተር ካብ 7 ሕዳር ኣትሒዙ ኣብቲ ሃገር ኣብ ዝጸንሓሉ 3 መዓልታት ምስ ፀጥታውን ወተሃደራውን መደባት ንምትሕግጋዝ ኣብ ዘኽእል ዛዕባታት ብምትኳር ምስ ፕሬዚደንት እስማዒል ዑመር ገለ ተመያይጡ ንሱ ምስቲ ፕሬዚደንት ኣብ ዝገበሮ ርክብ ብተወሳኺ ጅቡቲ ብዘይካቲ ካብ ነዊሕ ኣትሒዙ ኣብ ትሕቲ ዓቀብ ሰላም ዝተሓቑፈ ኣስታት 3,500 ወተሃደራት ናብ ሶማል ውፈራ ድሕሪቲ ኣብ ዝሓለፈ ሰሙን ኣብ ሞቃዲሾ ዝተፈጸመ ልዕሊ 120 ሰባት ዝቐተለን ኣስታት 300 ድማ ዘቑሰለን መጥቃዕቲ ሞቃዲሾውን ሓካይምን ቀዳማይ ረድኤትን ምልኣኻ ብስም መንግስትን ህዝብን ሶማል ኣመስኪኑ ቀዳማይ ሚኒስተር ባረ ጅቡታዊ መዘንኡ ዓብደልቃድር ካሚል መሐመድ ብዝገበረሉ ዕድመ መሰረት እዩ ኣብቲ ሃገር ወግዓዊ ምብጻሕ ኣካይዱ ላዕለዋይ ኮሚሽነር ሕቡራት ሃገራት ንሰብኣዊ መሰላት ቮልከር ቱርክ ንመጀመርያ እዋኑ ወግዓዊ ናይ ስራሕ ምብጻሕ ይፍጽም ኣሎ እቲ ላዕለዋይ ኮሚሽነር ኣብቲ ካብ 13 ክሳብ 16 ሕዳር ኣብ ሱዳን ዘካይዶ ዘሎ ምብጻሕ ምስ ኣቦ ወንበር ሉኣላዊ ቤት ምክሪ ሱዳን ጀነራል አልቡርሃን ኣብ ኩነታት ሰብኣዊ መሰላት ሃገር ብምትኳር ክዝትዩ ንሱ ኣብ ርእሲ እዚ ኣብ ሰብኣዊ መሰላት ምስ ዝነጥፉ ምንቅስቓሳትን ደርጌሳውያን ማሕበራትን ሱዳን ብምርኻብ ኣብ ሁሉ ኩነታት ሃገር ኣድሂቡ ክዘራረብ እዩ ኣብ ሰሜናዊ ዳርፉር ዑደት ክካየድ ትፅቢት ዝተገብረሉ ኮሚሽነር ቱርክ ብሰንኪ ግጭት ካብ መነባብሮኦም ምስ ዝተመዛበሉ ነበርቲ እቲ ዞባ ኣካል ተረኺቡ ኩነታቶም ክዕዘብ ምዃኑ ቤት ጽሕፈቱ ሓቢሩ ኣብ ሱዳን ድሕሪ ምእላይ ስርዓት በሽር ኣብ 2019 እውን እንተኾነ ከቢድ ምንካስ ሰብኣዊ መሰላት ይቕጽል ከም ዘሎ ሕቡራት ሃገራት ይወቀስ እቲ ኣህጉራዊ ውድብ ብፍላይ ኣብ ልዕሊቶም ኣንጻር ትዕልዋ ብምክያድ ንመሰጋገሪ መንግስቲ ቢሒቱ ዘሎ ወተሃደራዊ ጉጅለ ኣድማን ተቃውሞን ዘካየዱ ሱዳናውያን ብሓይልታት ፀጥታ ዝፍጸም ዘሎ ቅትለታት ማእሰርትን ካልእ ግፍዕታትን ብተደጋጋሚ ክኹነን ጸኒሑ እዩ ዝኸበርኩም ሰማዕትና ዜና ኣብ ተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን